ሰላም፣ ኣብ ናይ ሎማዓንቲ መደብና ሜላ ሃይሉ ኣብ ክለብ። እዚ ብቻ ኮነ፣ እንደገና ዳዊት ንኻልኢት ጓል ኣጥኒሱ እንዳተባሃለ እዩ። ኣምላኽ ይመስገን ኣይተበደለን። ከምኡ እውን ኣብ ቲክቶክ ዝግበር ኣሎ ኲናት። ስለምንታይ ክስኽስ ኢሉ ዝኾነ ትግራዋይ ምሳኺ ተመፂሲ ብኤርትራውያን ብኤርትራውያን ትብሊ ተርኪ። ሕደጊ ደይ በይዛኺ ኢለኪ ለይኮነ ትውግዒ እንታይ ኮንኪ? እንታይ ክንዛረብ ደይኮና ኣእቲኽኒ? ዕምበባ ይብለኪ ኣለኹ፣ ሸርሙጣ ምሳኺ ትበኣስ ኢኺ፣ ጓልዛ ሰላም ፍትሕቲ። ዝኾነ ኮይኑ እዚኦም ብቻ ኮኑ፣ እንደገና ካልኦት ዋሕ ዘና ቁም ነገር ዝሓዙ ቪድዮታት እውን ናባኹም ሒዘ መፅየ እኒአኹ። ኣቱም ሰባት። ኣቱም ሰባት። ከመይ ኣለኹም? ከመይ ኣለኹም? ያው ሎማዓንቲ እንደገና ብልገርምና ብቁም ነገር ዝሓዙ ቪድዮታት እውን ናባኹም መፅየ እኒአኹ። ካብ ሎማዓንቲ ምሳኺ ኮይኑ መዓለይ። ያው ንስኻትኩም እንደገና ነዚ ቻናል ሓድሽ ሃሊኹም እንደገና ሳብስክራይብ ምግባር፣ እንደገና ናይዚ ቻናል ቤተሰብ ትኾኑ ትኽእሉ ኢኹም። ቤተሰብ ተሃሊኹም እንደገና ላይክ ምግባር ኣይትሕመቑ ኢኹም። እስቲ ቤተሰብ ሎማዓንቲ 300 ላይክ ነእትያ። እስኪ ኣለኹም ሎማዓንቲ ኣርእዩኒ፣ ንቐጽል ናብ ቪድዮ። ያው ሽስታ ከም መእተዊት ኢለ ዝሓሰብኩዋ ቪድዮ ናይ ኣስትሪና ንምጻእ። ከም ናተይ ብኮፍክን ቡና ኣፍሊሑ ዘስቲ ሰብኣይ ይሃብክን። ብጣዕሚ እየ ዝፈትየካ፣ ንዓይ ኩሉ ነገር ኢኻ። በቃ ኩሉ ነገር ኢኻ ኢለ ብሓጺሩ ክናገር እምበር ዘርዚረስ ኣይውድኦን። ብቻ ብጣዕሚ እየ ዝፈትየካ፣ ዘኽብረካ፣ ንዓይ ኩሉ ነገር ኢኻ ፋረ። ያ በቃ እንዳ ካሊእ ኢለ ክጽውዖ። ሓውና ዘውዚ ናይ ግና እንታይ ተራእይዎ እዩ? እዚ ቡና ኣፍሊሓ ዲና ክንብል፣ ቡላ ኣፍሊሑ ኢና ክንብል፣ አ? እስተ ቦታ ኮሜንት ኣካፍሉና። ጓል ንወዲ ክትህቦ ትኽእል ዝዓበየ ህያብ እንታይ እዩ? እሱ ድንግልና። ድንግልና። እሺ፣ ሓሪፍ። ድንግልና። እና መኪና። መኪና። መኪናና ድንግልና ማለት እዩ። እሺ። እንታይ እሞ፣ ኤኒዌይስ ማለት እዩ፣ ኣተሓሳስባኻን ኣስተኻኽላ፣ ርእስኻን ኣስተኻኽላ። ሓንቲ ጓል ንሓደ ወዲ ክትህቦ ትኽእል ዝዓበየ ህያብ? ኣይ፣ ዝዓበየ ህያብ እንታይ እሞ፣ ድንግል ለሎ፣ ታው ለ ክብሪ በቃ፣ ማለት ሲ ፍቕርና ክብሪ። ጓል ንወዲ ክትህቦ ትኽእል ዝዓበየ ህያብ እንታይ እዩ? ጓል ክትህቦ ትኽእል ንወዲ ዝዓበየ ህያብ ጽቡቕ ጸብሒ ትቕርበሉ። ምሸት ምሸት እውን ከም ብደንቢ ተሐጉሶ ማለት እዩ። ካብኡ ግን ወይ መኪና ክትገዝኣሉ ትኽእል፣ ወይ ዓቕሚ ትረኽበሉ ትኽእል፣ ግን ካብ ዝለዓለት ጽቡቕ እንጀራ ትቕርበሉ፣ ጽቡቕ ጸብሒ እውን ትሰርሓሉ ማለት እዩ። ደቂ ዓበይቲ ከም ዝረኣኹሞ እዩ። እዚ ብቻ ኮነ ገሪምና ኣነ። ነቢላ። ኣይራን። ኢነ፣ ኢነ። ሽኮር ክፈቱ ማለት። ቤላ ሻሂ ከነ ሽኮር። ኣኽሎ ዶ? ያ፣ ዓይኑ። ጅንጅብል ትገብረላ? ጅንጅብል። ያው ከም ዝረኣኹሞ እዩ፣ ሻሂ ኣብ ናብ ዋይን መስተይ ተገይሩ እኒኦ። ኣዳነ ኢዱ ልኸዶ ጣላላው ይልጥፉ ኣታ። ኣየ ሲንግል፣ ካብዛ እዚኣ ናይ ነገር ግን ኣይንወፅእ ኣለና ማለት ድያ? ኣንቲ ነዊሕን ኣዕሊልና ሓቂ ሻኽስ ዘይነፈሰ። መን ድዩ ኣፍሊሕዎ? ኣነ እኮ እየ። ዝተሰርሐስ ካብ ሰራሒኡ እዩ ዲኺ ትብል ዘለኺ? እወ። ክሳሕ ዘይነፈስክ እንዲኺ። ከም ዘይትፈልጥስ? ኣቲ ንስኺ እኮ ብዓይኒ ተለኩሰ ኣብ ልበይ ዝበርህ ንዘለኣለም ዘይትጠፍእ ሽምዓ ኢኺ። ብጣዕሚ እኮ እየ ዘፍቅረኪ። እ? ኣቦይ ይሙት። ኣነ እውን እኮ ብጣዕሚ እየ ዘፍቅረኪ። ወይ፣ ጥላ ዓይንኺ ይደፈን። ክሳይ እሞ፣ ፋሲካ እንዶ ብሓደ ንሕደር። ቅድሚ መርዓ? እወ። ኖ፣ ኖ። እሞ ምስ ተመርዓኺ ደውልለይ። ያው ከም ዝረኣኹሞ እዩ፣ ዘይጠዓምካ እኳ ኣይመርዓይ ነይርዋ፣ ችግር የብሉ፣ ግና ነዚ ሓውና ዘውዚ ክንፈቕደሉ። መግቢ ከይበልዕ ከሎ? ኣባት ነብስና ወጊዞም፣ ወጊዞማ። መግቢ ከይበልዕ ከሎ ንዓይ ይበልዓኒ። ናብ መግቢ ናብዚኣ ስለ ዝኣትውሉ ግዜ ዝተፈላለየ ዓይነት ኣቡ ሰላማ እዩ ዘሎ። ኣቡ ሰላማ ድዩ ትብሎ? ያ፣ ኣቡ ሰላማ ዓርከይ ንህለ ኣብዚ ኩሉ። ሕጂ፣ ሎማዓንቲ ጾም ስለ ዝኾነ ጾም ኣርባዓሲ፣ ቀጠልያ ኢና ክንገብር፣ ከም ሓምሊ ክንሓስቦ እንታይ ደኣ እሞ። ሕጂ ከምዚ ጌርና ክንቅርበሉ ኢና፣ እንታይ ደኣ እሞ እዚኣ ድራሩ ሎማዓንቲ ማለት እዩ። እንታይ ዝበልዎ ድንቁርና እዩ? ሰብኣይ ኣይጸውምን እየ ስለ ዘለኒ ሓሙሽተ ዓይነት ኮንዶም ኣምጺአ ኣለኹ። ኣየናይ ከም ዘብልዖ ይፍለጠኒ። ማህፀን ወላዲት ኤርትራ ወሊዳትኪ ንዓኺ። ዘይትመክን ዝነበረት ኣዴኺ። እ? ብእግዚኣብሔር ክትላገጺ መጺኺ። ደሪቕኪ ዘይትተርፊ ዝነበርኪ ከምዚ ኢልኪ ካብ ትዛረቢ። ካብ ኣፍ ኤርትራዊት እዚ ይወጽእ። ካብ ኣፍ ክርስትያን ተዋህዶ ይወፅእ? ከመይ ዓይነት ትውልዲ ምዃኑ ክርደኒ ይክእልኒ ኣነ። ኖ፣ ናይ ጾም ኮንዶም ሒዘ መፅእ ኣለኹ። እንታይ ዝበልዎ ድንቁርና እዩ? ያው ከም ዝረኣኹም ወይ ናይ ጾም ኮንዶም ሒዘ መፅእ እንዳበለት እያ። ቴክኖሎጂያ። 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 ኣይሸድን። ኣክቹሊ ኣነ ኣርባዕተ መርገም ብቻ እዩ እኒአኒ። ኣብ መርዓኹም ዝትምርዓይዎ ሰብ ይጥፋእኹም። ወክ እናገበርኹም ኣብ ዓንካሪቶ ተደጊፉ ልኸድ ወዲ ይሃብኺ። ዳስኹም ናብ ርእስኹም ይፍረስኹም። ኣብ ታክሲ ኣቲኹም ዝቆልዓ ክሕቆፍ ድዩ ክኸፍል ዝበሃል ወዲ ይሃብኺ። እዚኣ ብመርገም ድያ ተመሪቓ ወይስ ኣቦኣ እናረገመ እዩ ወሊድዋ? ቀዳማይ ኣብ ዩቱብ ሪኦ ነይረ፣ ሸውዓተ መሓዙት ሸውዓተ ኣዕሩኽ ገይሩ ተመሪዑ ሓደ። ዋ፣ እንታይ ዕላማኹም? እንታይ ውግእ ዲኹም ትኸዱ ዘለኹም? እንታይ ውግእ ትኸዱ ዘለኹም? ንገሩና እሞ ክንዕጅበኩም። እንታይ ደኣ እሞ ንስድራና ተፋኒና ሓደ ኣፊቱ እንታይ ደኣ? ኦ፣ ሰብ ተጸሊሉ፣ ሕማቕ ኣሎ ሰብ። ደሓር እዚ ብያቲ መግቢ ክትሕዙ ከለኹም ኣይትኾምርዎ፣ ኣይትኾምርዎ፣ በጃኹም ኣይትኾምርዎ፣ ኣይትውድእዎን ኢኹም። ትውድኦ ካስኻ፣ እስኻ ትውድእ እንጀራ ብያቲ፣ ትውድእ እስኺ ብያቲ። ዋ፣ ብሓደ ጸብሒ ገሊእኹም ዓቢኹም ገሊእኹም። ፈልጠኩም እየ፣ እዚ ካልእ ክትመስሉ ይትፈትኑ። ጭንቀት። ደሓር እዞም ተዓዲምኩም መጺኹም ኣብ ጣውላ ኮፍ ኢልኩም ብዛዕባ ኣውራጃ ትዛረቡ ኣለኹም ገሊኹም። በቃ መርዑት እንዳበሉ ከለዉ ንስኹም ብዛዕባ ኣውራጃ ወጋዕ ትብሉ። ኦ፣ ኦ፣ ገሊኹም ከኣ ኣለኹም ቅድሚ መግቢ ምሓዝኩም። ዝሓወይ ሻቕ በየን ኣላ? ሻቕ በየን ኣላ ትብሉኒ። ኣነ ስኻን ማዕረ እዩ ዝብጽሓና ዝወራይ። ተረዲእኻኒ? That's it። እዚ ብቻ ይኾን እንደገና ዳዊት እውን ኣጥኒሱ ዝብል ጉዳይ እውን እንዳተዘርግሐ እዩ። ሰሚዕና ንምጻእ። ንሰብኣየ ልበሃል፣ ንሰብኣየ ልመሻሸጥ፣ ንሰብኣየ ልይቕይር። በልዮ ዳ፣ በልዮ። የስ። እምበር ንሰብኣየ ልዝነብር። ከምዚኣ ጓል ተድልየና ኣላ፣ ንሰብኣያ ትቃለስ። ጅግና ዓርሲ፣ በልዮ፣ በልዮ። ኣነ ንሰብኣየ መሲለ ክኸይድ ኣለኒ፣ ኢዱን እግሩን መሲለ ክኸይድ ኣለኒ። እምበር እንታይ ከም ሓፍ ኮፍ፣ ሓፍ ኮፍ፣ ሓፍ የብላስ ቋቋ በላ ኢሎሞ፣ ተረዲእካ? እወ፣ ሕጂ ከዓሲ ግድን እየ ሰብኣየ ክመስል፣ ግድን እየ ሰብኣየ ክምዘዝ፣ ግድን እየ ሰብኣየ ለክሽኩር። ለይቲ ብህሩር ዶ ቁሩብ እቲ ዝተበደለ ገለኸ ከም ትምሻ ኣለኪ? ነይ፣ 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 ኣምላኽ ይመስገን፣ ኣይተበደለን። ዝተበደለ ነገር የለን። ይብህርር ዶኸ ወላ ደሓን እዩ? ኣይብህርን፣ ናይ ዘሎ ሩፍ ኢሎም እያ ጥንቅቕ ኢሉ ሓድር። እሺ። ኣነስ ኣንተ ተመስገን። ሰበይትኻ ካሊእ ወዲ ተለሚዳ ተርእዮም ምልክታት። እዋ፣ ሰበይትኻ ተለሚዳ ማለት እዩ። በቃ ጉንዲ እዝና ትርህጽ፣ ካብኡ ዋላ በቃ ናይ ኣዴታተይ መጺኒ ገለ እውን ትለካ እያ። እንታይ ትልካያ? ዋና እምባ እንታይ ደኣ ሎማዓንቲ ስታእኺ ንዓ ገለ ተልክያስ በቃ ሓሚመ እኔኹ ገለ ትለካ፣ ናይ ኣዴታተይ መጺኒ ትለካ። ኩሉ ግዜ ከምኡ ዓይነት ባህርያት ተርኢ ማለት እዩ። ካብኡ መሻ በቃ ዝዓሰበ እንጀራ ትበካ። ካብኡ ቀንየ ጸብሒ እውን ትበካ። ዘይባህርያታ እውን ሲላ ገፍ ገፍ ናይ ምባል ባህርያት ተርኢ ማለት እዩ። ያው ዞ ናይ ሓወና ማብ ዝኾነ ተገኒን እየ ማለት እዩ። ኣምታይ ትብል ግና ኣምዚ ኣልጎር ኸየስቲ ኣበይ ትብል ንስተ ቦታ ኮሜንታ ንቐጽል። ኣታ ቆልዓ እንታይ ኢኻ ኾንካ? ሕደግኒ፣ ሕደግኒ፣ ትሓምሰኒ። እንዳ ሻየ ክነግረካ። ይኸው ናይ ሰሪሕ ኣምፑል ኮ ሓምፂኻኒ ኢኻ። ኣታ እዩ፣ እንታይ እዩ ገይርዎም ዝቆልዓ? እንታይ እዩ ኣቢሱ? ዋይ፣ ሰዲዱሉ። ቶማስ ብለ፣ ዋ፣ ኣምፑል ኮ ኢለ ይሰርሕ፣ ኣምፑል ኣምፅኡ። ታኸ እዩ ማለ ሕሾ ብስሩኸ። ዳሕና እዩ ትብልኒ በልኺ፣ ሽምዓ ክትውልዕ እያ፣ ታሞ ትብልኒ በልኺ። እቶም ኣቦኻ ንብሉኻ ኣለውማ፣ ስማዕ። ዝኾነ ኣቕሓ ኣምፅእ ትብሉኻ ኣለውማ፣ ይሰርሕ ዶ ይሰርሕ ይሙክር ብልካ እዩ ምፃዋር። ክድማ ኸዚ ሽምዓ ከብርሀሉ ትክርቢት ግዘ። ኣንቱማ ባባ እኮ ይቑረሉ ኩለን ፈቲነ የምፅእ። ታዳኒ ፈቲኖ። ይሰርሕ። ይሰርሕ። ዝኾነ ኮይኑ ዓለም ቦሻዕ እውን ምስ ኣሉላ ትበሃል ሓፍትና እውን እንዳተባእሰት እያ። ሰሚዕና ንምጻእ። እዚኣ እኮ ኢኺ። ትናተይ ገጸ ይሕሽ እንድያ። እዚኣ እኮ ኢኺ እስኺ። እዚኣ እኮ ኢኺ እስኺ። ኣይ፣ እንታይ ሸኪፍኪ ኢኺ? ጓል ኣሉላ ዓይነይ ይፈልጡኒ እዮም እኮ። እንታይ ሸኪፍኪ? እዚኣ ጽሪት እያ እዛ ቆልዓ። እዚኣ ኢኺ እስኺ። ትፈልጢ ይግበአኪ፣ እዚኣ ኢኺ እስኺ። በለ ዕብየ ብልዮ። ንእሽ፣ እተን እስከ፣ ክሳይ ከት ጌርክዮ ዘይመጻኺ? ብጽሑፍ ጌርክዮ ዝያዳይ። እስኽስ እዚ ኢኺ፣ እስኽስ እዚ ኢኺ ገጽ ብደንብ ጌራ ንጓል ኣሉላ ዓይነይ ቀዳማይ ነገር ምጽሑፉ ጌርክዮ። ካልኣይ ከዓስ ንኻልእ ግዜ ክትመጺ ከለኺ ተዘጋጂ። ስለምንታይ እስኽስ ኢሉ ዝኾነ ትግራዋይ ምሳኺ ተመጺሲ ብኤርትራውያን ትብሊ? ተርኪ? ሕደጊ ኢለይ በይዛኺ ኢለኪ ለይኮነ ትውግዒ። እንታይ ኮንኪ ኢኺ? ኣዲስ ኣበባ ሲ ክነግረኪ ፈቆዶ ኣንጎደላ ተሓባእኺ ኢኺ ነርኪ። ብሰንኪ ኣይ፣ ኣዛ ኣገዳሲት ዝኾነት ጉዳይስ ንእሽተይ ይጠፍእ ገለ በቃ ስሚዕና ጽናሕ። ደብረጽዮን ሰልችይዎ ምስ ደቂ ኤረይ እንዳሰርሐስ ንስኺ ንድሕሪት ተመሊስኪ ውለኺ። ስምዒ፣ ኣነ ሰርሑ ሰርሑ ጉዳይ ይኾነ ተርዲክ ንዓይ ግን ኤርትራውያን ኤርትራውያን ኣይትበልኒ። ጓራ ያስታይ ገይረኪ ግን ሎማዓንቲ። እሺ ይብል በቃ ጓል ኣሉላ በቃ ኣይትሕረቕ። እሺ ይብልን ካብ ሕጂ ደቂ ኤረይ ኡስ በሉ። ሓደ ሰብ ከይዛረብ ሕጂ ኡስ። ኣሉላ በቃ በሊ ንዕሊ ውፃእ። ናይ ሲስተረይ ምሳኺ ድሌት ክናተቐፅዓኹ ንጨዋት ይሸኒ። ዋ ዋላ እያ። ሕዚ ንጨዋት ንውፅእ ኣላ። እወ በቃ ክኸድ እየ ኣነ ሓፍተይ እያ ትቐርበኒ ኢለ። ጓና እያ ሕደጊ። ጽቡቕ ኣለና። እቲ ኣነስ ዘይትዛረብ ጸኒሓስ ቀጥ ኢላ ጸኒሓስ መንደላይ ጨፍር እያ። እስኺ ደስ ጸጥ ኢልኪ ጸኒሕክስ መንደላይ ጨፍር ክትብሊ። ተበሪ እስኺ ትኽብሱ። ዋይ። ኣነ እኮ ማርያምን ኣነ እኮ ተቐይመ እያ ነይረ፣ ብስሩ ክርኢ ኣይደለኹን። ማርያም ብቐዳማይ ዲኻ ትበለ ጸጥ ኢለያ። ይክለይ። ከምኡውን ሚሌን እውን ቀዊጣቶ ስትሪና ንምጻእ። ዝፅረፈካ ከይመስለካ። ከም ቀደም ኣይኮንኩን ዘለኹ ጓል እየ ሕጂ። ኣቲ ግደፊ እንደ ጸለል ጸለል ከይትብሊ፣ ወይትጎስምያ ግደፊ። ኣታ ንስኻ ጸሪፍካ ንስኻ ክነግረኪ። ሕጂ ከማን ከየውርደካ ጎጆ ስነ ስርዓት ግበር። ንቶማስ ከይትጽውዖ፣ ንቶሜ ከይትጽውዖ። ኣቲ ጽንሒ ከልዕሎ። ዕምባባ ሓፍተይ፣ ሕጂ እንታይ ክገብር ዲኸ ይዋና ሓፍትና? እንታይ ክገብር ዲኸ ይዋ? ከይትጽውዖ፣ ንቶሜ ከይትጽውዖ። እንታይ ክገብር ዲኸ ይዋ? እንታይ ክገብር ከይድዋ? ኣይምልከተካን እዩ። ንሱ ዝኸዳ እኮ ክሪኣ ካብኡ ካብቲ ገንዘብ መቒልክና፣ ካብቲ ገንዘብ ዶ መቒልክና፣ ካብቲ ገንዘብ ዶ መቒልክና? ዋ፣ መን ጸሪፍዎ ድዩ? ኣነ ነግረካ ኣለኹ ጎጆ። ከይትጽውዖ። ካብቲ ገንዘብ ዶ፣ ኣታ ካብቲ ገንዘብ ዶ መቒልክና? በጃኻ ግደፈኒ፣ ክትጽረፍ። ዋ፣ ጸሪፍካ ትዛረብ እንታይ ንስኻ? ዋ፣ እንታይ ኸ ምሳኻ ዘይከይድ ሰብ? ዋ፣ ግደፈኒ እስከ። ንኮ ንቶሚ ከይትጽውዖ። ዋ፣ ኣንኩሎ። ንመን ዝዛረብ ንመን ዝጽውዕ ዘይፈልጡ ሕብረተሰብ። ዝኾነ ኮይኑ ኣነ ሎማዓንቲ መደብና እዚኦም መስሉ ኣብ ቀጻሊ ብኻልእ ሽካም ንራኸብ። እንደገና ሓደሽቲ ጉዳያት ሒዘ ናባኹም ክመጽእ እየ። ሰብስክራይብ እና ላይክ ምግባር ከይትርስዑ። ይመችኹም።